مستيات بيتنا سلام من كميت وعلو كبرات تخاتلتنا تمال عربي حمشت حملة خلتشحن عسران أربعة عبي كتما ميلانو إيطاليا بغلوبال يأكل عبي زتخايد وعلا بروفيسر ترومفول كاب نروين شوادناويت بولوتيكينا آسا نيلسنن بزعبا سقردباويت سقطي ويتشقونا هكدف عبي حقرات نروين شوادنن سفيح واناو مقلت إيطات هيبوم እቲ መብርሂ ብዶክተር ሰላም ኪዳነ ዝተኣሊ ኮይኑ ኣብ ማእከል ከተማ ሚላኖ ኣብ ካዛ ዴላ ኩልቶራ ወይ ኣብ ኣዳራሽ ባህላዊ ማእከል እዩ ተኻይዱ ፕሮፌሰር ትሮምቮል ኣብቲ ንስግረደባዊ ጭቆና ኣብ ኖርዌይን ዓለምን ኣመልኪቱ ዝሃቦ መግለፂ ኣብዚ ቀረባ እዋን እቲ ናይ ኤርትራውያን ጉዳይ ብደረጃ ባይቶ ኖርዌይ ኣቓልቦ ከም ዝረኸበን ባይቶ ኖርዌይ እውን እቲ ኣብ ልዕሊ ኤርትራውያን ስደተኛታት ዝወርድ ጭቆና ህግደፍ ኣብ ኖርዌይ ደው ንኽብል ሓደ ናይ ትግባረ መደብ ከውፅእ ከም ዘለዎ ጠለብ ኣቕሪቦም ኣለው ኢሉ ባይቶ ኖርዌይ እውን መንግስቲ እቲ ኣብ ልዕሊ ኤርትራውያን ስደተኛታት ዝወርድ ጭቆና ህግደፍ ኣብ ኖርዌይ ደው ንኽብል ሓደ ናይ ትግባረ መደብ ከውፅእ ከም ዘለዎ ጠለብ ኣቕሪቦም ኣለው ኢሉ ቀፂሉ ኤርትራን ኖርዌይን ብብዝሒ ህዝበንን ሃገር ንክኾና ብዘካየድኦ ቃልስን ይመሳሰላ እየን በዚ ከዓ ኖርዌይ ንኤርትራ ኣብ እዋን ቃልሲ ቀንዲ መሓዛኣ ብምዃን ደገፋት ትገብረላ ነይራ ኣብ ትስዓታት እውን እቲ ካብ ሜዳ ናብ ከተማ ዝኣተወ ህዝባዊ ግንባር ዲሞክራስያዊ መንግስቲ ክተክል ብዙሕ ፃዕሪ ኣካይዳ ኮይኑ ግን ኣይተዓወተትን ኖርዌይ ክሳብ 2003 ዓመተ ምህረት ኣብ ኣስመራ ኤምባሲ ነይርዋ እዩ ድሓር ግን ተዓፅዩ ቀፂሎም ሓያሎ ኤርትራውያን ስደተኛታት ናብ ኖርዌይ ክኣትዉ ጀሚሮም መንግስቲ ኖርዌይ ከዓ ጉዳይ ኤርትራውያን ብቐሊሉ ዝፍታሕ ከም ዘይኮነ ምስ ኣስተብሃለ እቶም ስደተኛታት ኣብ ኖርዌይ ብኸመይ ምስ ህዝቢ ኖርዌይ ተሳንዮም ይነብሩ ኣብ ዝብል ምንጣፍ ጀሚሩ ኤርትራውያን ሰማያዊ ማዕበል ዝብል ምጥርናፍ ፈጢሮም ብጎነፅ ኣንጻር ህግደፍ ክቃለሱ ምስ ጀመሩ ከዓ ወላ እኳ እቲ ጎነፅ ዝድለን ዝድገፍን እንተዘይኮነ ግን ከዓ እቲ ጉዳይ ህፁፅ ክኸውንን ኣቓልቦ ክረክብን ኣኽኢልዎ እዩ ባይቶ ኖርዌይ ነቲ ኣንጻር ስግረደባዊ ጭቆና ንምግታእ ክውሰድ ኣለዎ ዝበሎ ናይ ትግባረ መደብ ን6 ሚኒስትርታት ሓላፍነት ስለ ዝሃበ እቲ ትግባረ ብሰንኪ ኣብቲ ሚኒስትርታት ዝሰርሑ ኣካላት ዘለዎም ዝተፈላለየ ፖለቲካዊ ዝምባለታት እቲ ስራሕ ቀልጢፉ ከይሳለጥ ዕንቅፋት ኮይኑኣሎ ካልእ ስርዓት ትግደፍ ገና ኣብ ኣስመራ ክሳብ ዝሃለወ እቲ ጭቆና ኣይክተርፍን እዩ ግን ከዓ ቃልስና ደው ክነብል የብልናን ክብል ትሮምቮል ገሊጹ ፕሮፌሰር ትሮምቮል ንኤርትራውያን ዝሃቦ ምኽሪ ትካላት ፈጢሮም ክቃለሱ ነቲ ኣብ ልዕሊኦም ዝወርድ ጭቆናን በደልን ባዕሎም ዘይኮነ ብሳልሳይ ነፃ ኣካል ተደጊፉ ብመፅናዕቲ ተሰኒዱ ክቐርብ ክፅዕሩ ኣለዎም ቃልሲ ኣብ ውሽጢ ጥራሕ ተቐቢሩ ክተርፍ የብሉን ኣብ ዘለውዎ ሃገራት ምስ ሕብረተሰብን ፖለቲከኛታትን ተራኺቦም ብዲፕሎማሲ ክቃለሱ ኣለዎም ኢሉ came the rupture of the 1998-2000 war with Ethiopia, but that was an opportunity, so to say, for Norway to even increase its political dialogue with Eritrea. So we established an embassy in Asmara soon after that war to continue to pursue a political dialogue, not only a peace dialogue as the foreign ministry hoped for between Eritrea and Ethiopia, but also a dialogue to reform the stifling political environment in Eritrea after the 2001 crackdown. ካብ ሽወደን ዝመጸት ኦሳ ዝተባህለት ፖለቲከኛ ብተመሳሳሊ ነቲ ናይ ፕሮፌሰር ትሮምቮል ሓሳብ ተስምረሉ ነቲ ዓብዪ ናይ ቃልሲ ሕብስቲ ኩልኹም ተመቐልዎ ድሓር ኣይክኸብደኩምን እዩ ክትብል ከዓ ተማሕፂና ንሳ ኣብ 2004-2014 ኣብ ዛዕባ ኤርትራውያን እሱር ጋዜጠኛ ዳዊት ኢሳቅን ስግረ ደባዊ ጭቆና ኤርትራውያን ኣብ ሽወደንን ክልተ መጻሕፍቲ ዝፀሓፈት እያ ንሳ ኣብ ዝሃበቶ መግለፂ ደገፍቲ ከምዚ ኢሎም ተቃወምቲ ከምዚ ኢሎም ዝብል ዝተገራጨወ መግለፂታት ብክልተ ወገን ይመፅ እዩ ክልቲኦም ጉጅለታት ከዓ ኣነ ቁናዕ ኣለኹ ባህልቲኦም ከምዚ ግን ኣይሰጉምን እዩ እቲ ክኸውን ዘለዎ ካብ ክልቲኦም ጉጅለታት ነፃ ዝኾነ ትካል ብዛዕባ ጭቆና ኤርትራውያን ክዛረብ ክስራሓሉ ኣለዎ ኢላ Swedish citizens and other countries are financing a terrorist state and war in the region. This must be stopped, and I think this is an issue that really belongs on a European level. Because we have the same problem in so many countries, and there needs to be European and international work.
And I think you have a great advantage being an international organization because you can do a campaign in one country and then copy it in another one, use what works and yeah, make it more professional. ናይዞም ክልተ ዝተቐስናዮም ወፃእተኛታት መግለፂታት ምስ ተዛዘመ ተሳተፍቲ ዋዕላ ዝተፈላለዩ ነቲ ዛዕባ ዝምልከት ሕቶታት ኣቕሪቦም ነቶም ዝቐረቡ ሕቶታት ከዓ መልሲ ተዋሂብዎም እቲ መደብ ብመስትያት ቤትናን ኤርፒኤምን ከምኡውን ብካልኦት ማዕከና ዜና ብቐጥታ ተመሓላሊፉ ፈስቲቫል ከም ዘሎ የጋብርዎ ኣለዉ ብሸርክቲ ስርዓት ማለት እዩ ከም ዝተኸልከለ ኢና ንፈልጥ ሕና ከ ከምስከን ንብያል ማለት እዩ እቲ ናታ ነገር ረሓሓዘ ስለ ዝኾነ ኩላና ሕጂ ብኸመይ እዩ ተታሒዙ ዘሎ ከምዚ ናይ ዝሓለፈ ዓመት ከየጋጥም እንታይ ዝተተሓዘ ነገር ኣሎ ንሕና ምግባሮም ዘይምግባሮም ናትና ጉዳይ ኣይኮነን ግን ቅድሚ ምግባሮምን ድሕሪ ምግባሮምን ዘሎ ኣባና ዝመፅእ ወይ ብዛዕባና ስራሕ ፕሮፓጋንዳ ኢና ዝሕተና ማለት እዩ ካልእ እዚ ንፕሮፌሰር እቲ ኣብ ኖርወይ ዝተበፅሐ ናይ ትራንስናሽናል ሪፕሬሽን ንሕና ከም ተቐማጦ ዴንማርክ ምናልባት ስካ ንብያም ስለዝኾነ ብኸመይ ኢና ክንጥቀመሉ ንኽእል ኣብ ዴንማርክ ብዙሕ ግዜ ስለ ንፅገም ምስ ኣብ ፓርላመንት ይኹን ምስ ናይ መንግስቲ ኣካላት ክንራኸብ እቶም መንስያት ኣብ ዘለና ሳልሰይቲ ንክልጭኹም ሕቶ ኣብ ዴንማርክ ከምቲ ናትኩም ንጥፈታት ዝነጥፉ ምሳኹም ምትእስሳር ዘለዎ ሰባት ኣለዉ ዶ ከተራኽቡና ክትቀሉ ብኸመይ ከ ንሕና እቲ ኣብ ኖርወይን ኣብ ሽወደን ዝተሰርሐ ኣብ ዴንማርክ ክሰርሓሉ ንኽእል ቴንክ ዩ Foremost, you two are a friend of Eritrea, and I don't think we could have done any better, so thank you, thank you. The cause of Eritrea is a cause of freedom, a cause of democracy, and a cause of human rights, and thank you for not looking the other way. So my question is regarding public diplomacy. How could we educate the cause of Eritrea to the public that way such cause is driven from grassroots to the politicians, to the institutions, and to the decision makers. Thank you. ክቡራት ተኸታተልቲ መስትያት ቤትና ብድሕርዚ ዝነበረ መደብ ኣብ ዝቕፅል መደባትና ክነቕርበልኩም ኢና ክሳብ ሽዑ ግን ዳሓን ዋዕሉ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ